أملاخ انتهي لو حزن تتورد. أتا أملاخ كساعة ما أزيو سهل على سوز اللعب كساعة ما أزيو ننحد إحنا نتقاتلنا كنب ورا كساعة ما أزيو مسموت قد منا هيوت ود سو كرقف مع زكونيو نوعات الدتاتنا قل قص أن مراد تطوزل كساعة ما أزيو أبو ولادو زسل أنت يلو حزن تتورد وردي لكان تتري مدرج أنيا بدم دقات حاسيوا بنوعات الدتاتا ጨቅያ مرخوكاي هزبي مسموت قطيمو እግሬ ውጽኒ እናበለ فقود برخا فقود ገደል ክጸድፍ ምራኻይ ኣሕዋተይ ኣዴታተይ ዝበጽሕን ጸገም ንምንጋሩ ከቢድወን ኣብ ገዝአን ተዓጽየና ነውዓ መሬት ክትውሕጠና ተማሕፀና ምረኸብካይ ኣታ ኣምላኽ እንታይ ያለው ሕዝር እስኻድኒ ነቢልካያ ተትርኤና ስድራ ሙሉእ ዝብላዕን ዝላሓስን ሲኢኖም ዓይንና ተጠማመቱ ምርኣኻይ ኣዶ ንስድራኣ ንውላዳት ትህቦ ምግቢ ሲኢና ክትሕዝነካ ከብዲ ውላዳ ክትዕንግል ብዘይምኽኣላ ጨኒቕዋ ኣብ ውሻት ኣትያ እናነበዐት ንጊዋው እናጠመተት ንብዓታ ክወርድ ምርኣኻይ ኣታ ኣምላኽ እንታይ ያለው ሕዚ ገጽካ ምልእ ሰቢልካ እንተ ትጠምተና ክንደይ ከምዚ ኸማይ ብሞት ዝፈትዋ ውላዱ እናነበዐ ምርኣኻይ ሞት ውላዱ ምእማን ኣብይዎ ሽሙ እናፀውዐ ዝሞተ ውላዱ ክላዓል ዝጽበ ክንደይ ወላዲ ምርኣኽ ሰላም ጓለይ እናበልኩ ሞት ጓለይ ምእማን ኣብይኒ እናተጨነቅኩ ምረኸብካይ تهيلو أتا مس قالي زي موسى كان نسلام قالي سينا كنبر كهوت فقد لك انت هيلو نسلام قالي كوسر زمس أمل أكموت نبو أو انت مال أيو زي مالكاي أملا نسلام قالي سينا من باري كله كن دحاو كن دحفتي كن دخلو نقري خوينات تسحق أنن نهي من باري ترقو من زنابرتكو سلام قالي بابا كتبلن كلاكو نفسي تحقوس انت سفات ملا مودا انت هيلو مسازي موسر كان سلام قالي سينا سلماتي هوت كاوز نبر انت هيلو نعيون دم قالي وزفسسو ياتي دمون زي مفسس كاب كمزي لازنبر انت هيلو اتانا عين خول لاز تقصرت معلتي كم مزقم معلتي انت تتفق هيلو كيف وقحت انت تغرق هكبد الدين هاللغو ما يكون انت زدرب وهديات وليدو إلن عدتا شو عدتا قزك هاوز عدلا ولادو أو قدم عينو تموتو ولديات وليدو إلن شو عدتا قزي زي مأويا حتى أملا حاتياتنا بدلنا عمز أنا سلازة زحليو سخلو سقاي زوردنا قلو بحقي كم تسبات زولو أزو خلو سقاين بدلن وريدكم زلو بعالكم زمزاخمو بسر حاتياتكم يلوم زفردو ديو زمكرا زوريد نازل اتحق السودي برقص كم زي لازم وقتها كازل لخو هو بسنك حاتياتكم يو ويدما ايفال بناتاتكم حاتيات يكونن الكا كتملسها اللي دلي زي كونس سقايي حزنهي زوردن زلو مكرا كندينا إذا أكل مقانو كقلت الكاس لزدل خوي نبردا بحاتياتي دي ولا بزي حاتياتي تفلتو حد نسخات رح أنا زفلت أنا كقبران زخل النجار انتهلوت ببدلي دي بزي بدلي نزوردن نقف عن مكران محرد كها خمل ما انترح نهزد معي
እንታይ ኣሎ ሓዝ እንተትወርድ ዝብለካ ዘለኹ ወረድ ወሪድኻ ድማ ፍረድ ዝብለካ ዘለኹ በዚ ምኽንያት እዩ ድሕነት ካባኻ ጥራሕ ስለ ዝኾነ መሓረና ይኣኽለኩም በለና ዝብል ዘለኹ ኣምላኽ ኣቦ ንባዓትኩም ከም ንባዓት ራሄል ኣብ ፅርሐ ኣርያም ተሰሚዑ ኢልካ ካብዚ መከራ እዚ ይገላግለና ገጽካን ኣእዛንካን ናብ ጸሎትናን ናብ ልመናናን ተመልከት ዝብለካ ዘለኹ ጎይታ ምልስ ኢልካ ኣባረየና ከምታ ኣብ ኢየሩሳሌም ዘላ መቕደስ ከርክስዋን ከፍርስዋን ንዝሞከሩ ንምብራር ጭጉራፍካ ዝለዓልካ ናይ መንፈስካ መቕደስ ንዝኾንና ደቅኻ ካብ ፀገምን መከራን ንምንጋፍ እባ ጭጉራፍካ ልዕል ጎይታ ነዚኣ ጥራሕ ይክብለካ ዝደሊ ጭጉራፍካ ልዕል ንስኻ ጭጉራፍካ ምስ ተልዕል ፀገም ካባና ይልግስ ንስኻ ጭጉራፍካ ምስ ተልዕል መከራን ሰቆቃን ካባና ይእለዩ ከምታ ፍረ ክትረኽበላ ኢልካ ዝኸድካያ እሞ ፍረ ክተፍሪ ብዘይ ምኽኣላ ረጊምካ ክትደርቕ ዝገበርካያ በለስ ንስኻ ነቲ ጭጉራፍካ እንቲጉኻ ድምፀ ተስምዐሉ እዋን እቲ ናይ ኣዴታተይ ንውዓል ናይቲ ደቆ ቅድሚ ዓይኑ ዝወደቕዎ ወላዲ ናይታ ንምግላፁ ዝኸፍአ በደል ኣብ ልዕሊኣ ዝወረዳ ሓፍተይ ናይታ ዝብላዕ ሲና ቀሚዋ ዝደቐቐት ሓፍተይ ንውዓት ይደርቕ ንስኻ ጭጉራፍካ ኣብ ተንትጎሉ እዋን ብዝወፅእ ድምፂ ምዕጋስ ኣዊዎም ጸላእትናን ገፋዕትናን ከም ናይ ጌርጌሶን ሓሰማታት ናብ ዝኸድዎ ስኢኖም ናብቲ ናይ ጸልማት ባሕሪ ኣቱ እቲ ካብ ጭጉራፍካ ዝወፅእ ድምፂ ንዓና ናይ ህይወት ድምፂ ክኸውን ከሎ ነቶም ጸላእትናን ነቲ ፀገምናን ድማ ናይ ሞት ድምፂ እዩ ዝኾኖ ፀገምናን ግፍዕታትናን ካብ ልዕሊና ከም ቆፅሊ ተኽሊ ረጊፎም ዝወድቁ ብናትካ ጭጉራፍ ጥራሕ እዩ እቲ ኩሕጠና ደልዩ ኣብ ዙርያና ዝጓዝም ዘሎ ኣንበሳ ስዒርናን ረጊፅናን ነድቅቆ ብናትካ ጭጉራፍ ጥራሕ እዩ ከም ሰምሶን ብሓይልኻ ተመሊና ናይ ፀገምናን ግፍዕናን ኣንበሳ ንዝኾነ ከመ ቅፅበት ነጥፎ ውሽጥና እውን ተስፋ ዝምላእ ኣእዛንና ድምፂ ጭጉራፍካ ክሰምዓ ከለዋ ጥራሕ እዩ ጎይታይ ተበጀካ እየ እሞ ኣይትፍራሕ ብስምካ ፀዋዕኹኻ ንስኻ ናተይ ኢኻ ብማያት ምስ እትሓልፍ ምሳኻ ክኸውን እዩ ብውሒዝ ምስ እትሳገር ከዓ ኣይከጥሕለካን እዩ ብሓዊ ምስ እትኸይድ ኣይክትነድድን ኢኻ ሃላልታ እውን ኣይክህምክኾካን ኣነ እግዚኣብሔር ኣምላኽካ እቲ ናይ እስራኤል ቅዱስ መድሓኒኻ እየ እሞ ንግብፂ በጀኻ ንኢትዮጵያን ሳባን ኣብ ክንዳኻ ሕለፉ ዝብል ቃልኻ ሓደራ ከይትርስዕ ኣነ በቲ ናትካ ቃል ተኣሚነ ይወፅእ ኣለኹ እዮ እሞ ኣነ በቲ ዝሃብካኒ ተስፋ ተደጊፈ ሓደ ስጉሚ ንቕድሚት ክስጉም ተላዒለ እዮ እሞ ኣነ ቀቅድሜኻ ክኸይድ ንፀገማትካ ከዓ ሰጥ ከብሎ ንማዓፁ ጸላእትኻ ሓሸምሸም ከብሎ ንመሸጎሪ ገፋዕትኻ ድማ ክሰባብሮ እየበለኒ ብዚ ጥራሕ ካባኻ ብዝወፅእ ናይ ተስፋ ቃል ጥራሕ ንፀገመይ ክሰግሮ ዝኽእል ሓደራ ኣምላኽ ኣቦይ ካብ ናይ ሰላም ጓሌ ሓዘን ወፅእ ጠጠው ዝብል ብናትካ ሓይሊ እዩ እሞ ንስኻ ሓግዘን ኣነስ ተላዒለ ኣለኹ ንስኻ ከዓ ኣብ መንገዲ ኩሉ ደግፈን ሓደራኻ ኣምላኽ ኣቦይ ሓደራኻ